ቡና ጋሽ ዲኺ? ንዕስከ እዛ ጓለይ ሻሂ ስተይ ኢለናኒ። ኣቲ እስካሉ፣ ካብ ተጋግየ ንላዕሊ ደኣ እሞ እንታይ እየ ክብለኪ? ተጋጊኺ የድልየኒ፣ ይቕሬታኺ የድልየኒ። መኽፋእቲ ሰብ። ስምዒ እስካሉ፣ ኣነ ሓደ ካብቲ ዝኾርዓሉ ባህርየይ ወረኛ ዘይምዃነይ እዩ። ኣቲ ኺዲ እንዳ ዝኾርዓሉ ዶ ሓደ ዶ ኣይትበልኒ። እንታይ ዘኹርዕ ነገር ስለ ዘለኪ ኢኺ እሞ ክትኮርዒ? እዋ፣ ኣስካሉ፣ ምናልባት ከምቲ ንስኺ ትኾርዕሉ ዘለኺ መንበሪ ገዛ የብለይን። ልዕሊኡ ዝትመን ዝኾርዓሉ ጽቡቕ ባህሪ ግን ኣለኒ። እዘን ክዳውንቲ እንድሕር ኮይነን ሕጂ ካደ ዛርባኺ ደለዋ ከነውርደን ንኽእል። እታ ኣደ ግን መርዓ መዓልቲ ነቶም እንዳቦ ዘሕርቕ ነገር ክትገብር ኣይነበረን። ጓላ ክትዕቢ ከላ ቁሊሕ ኢሎማ ዘይፈልጡ ደኣ እንታይ ኢላ እያ መርዓ ሽሞም ክትጽውዕ? እዋ፣ እሞ መርዓ መዓልቲ ዕግርግር ዶ ደኣ ሓይሽ? ዕግርግርሲ። ቀስ ኢልኩም ተጻወቱ እዞም ደቀይ። ሓቂ እያ እዞም ደቀይ፣ ቀስ በሉ። ቀስ ኢልኩም ተጻወቱ። ሕራይ። ሃይለ። ለምለም። ጽላል። ጽምብል። ኪሮስ፣ ኪሮስ፣ ኪሮስ። ጨኪንካ ዲኻ ገዲፍካኒ በይነይ? ተመለሰኒ ባ ሓደራኻ ፍቕረይ ሓደራኻ። ሰላም፣ ከመይ ቀኒኹም ክቡራት ተኸታተልቲ ካምፓላ ሾው? ንሎሚ እምበኣር ከምቲ ልሙድ ዓባይ ስነ ጥበባዊት ኢና ሒዝናልኩም መጺና ዘለና። ንምሉእ ትሕዝትኡ ናብቲ መደብ ከነብለኩም። ናብቲ መደብ ፍሉይ መደብ እዩ። ምቁር ዕላል ምስ ኣርቲስት ኤልሳ። ኤልሲ፣ እንኳዕ ደሓን መጻእኪ። እንኳዕ ደሓን ጸናሕኩም ምቁራት ባዕልኹም። የቐንየለይ። ኤልሳ። ክብረን ዕድሜና ኣኽቢርኪ ናብ መደብና ብምምጻእኪ ኣዚና ኢና ነመስግነኪ። ኣነ ኸኣ ብጣዕሚ እየ ዘመስግን። ዕድመ ኣበይ ኣላ ኢልኩም ሃሰው ኢልኩም ረኺብኩም ኣብዚ መደብኩም ምምጻእኩም ብጣዕሚ እየ ዘመስግን። ከምቲ ዝበልካዮ ኤልሳ እስቲፋኖስ እየ ዝበሃል፣ ተዋሳኢት እየ። ኣብ ናይ መድረኽ ድራማን ኣብ ዶኩመንታሪ ኮሜዲ እውን ኣብ ገለገለ ከም በዓል ጉዕላይ፣ ሓንቲ ገለ ካፍቴርያ ትብል ናይ ራሄል ተወልደ ዳይረክት ዝገበረታ፣ ክልተ፣ ሓንቲ እውን ስልጡን ካፍቴርያ ትብል እወ። ገለ ኮሜዲ ስሑዳት እየን፣ ክልተ ሰለስተ ሰሪሐ ኣለኹ። ዝበዝሐ ግን ፊልምታት፣ ናይ መድረኽ ከኣ ብዓቢኡ እቲ ናይ መድረኽ ኣብ ሲኔማታት ከሎ ቀደም ኣብ በዓላት ከኣ ዳርጋ ኣየቋርጽ ከም ተበልኩስ ምግናን ኣይኮነን። ዝበዝሐ ሓይለይ ስሱ እዩ ኣብቲ ባህላዊ ጉዳያት ተጠርኒፈ ስለ ዝሰርሕ። ሕጂ ከምዚ እዩ ዝመስል። ኦኬ፣ ክጅምር መስለኒ። ከመይ ኢልኪ ኢኺ ናብ ኣርት ኣቲኺ? ከም መጀመርያ ዕላል ክኾነና። እወ፣ ኣብ ኣርት እኳ ኣብቲ ቤት ትምህርቲ እንድዩ፣ ኣብ ቤት ትምህርቲ ሰውራ እየ ዓብየ። ኣብኡ ሕጂ ኩሉ ኢኻ ትፍትን። ኩሉ ስፖርት፣ ኣክሮባት፣ ገለ መቸም ደቂ ቤት ትምህርቲ ሰውራ ክስታይ ይገብርዎ ኣሎ። እቲ ዝነበርናዮ ህይወት እንታይ እዩ ክስታይካ እንታይ እዩ ገለ ኣይትፈልጥን ኢኻ። ዝኾነ ኢኻ ትፍትን። ደሓር ደሓር ግን እቲ ዝንባለ ሽዑ እቶም መምሃራን ክስታይ ይገብሩኻ እዮም ማለት እዩ። እቲ ብስፖርቲ ዝያዳ ክስታይ ዘብል ናብኡ ክስታይ የብል፣ እቲ ናብ ሙዚቃ፣ ናብ ድራማ። ሕጂ እቲ ኣርት ብሓፈሻ ሕጂ ንሕና መዝሙር፣ ከምዚ ብሓባር ዝግበር ነገር እዩ እምበር፣ ከምዚ በይንኻ ወጺኻ ድራማታት ከኣኒ ሕጽር ሕጽር ዝበለ ኣብ ከምዚ በዓላት ገለ ክኸውን ከሎ፣ ሓደ መስከረም ገለ ከምኡታት እዩ ነይሩ እቲ ክስታይና። ሕጂ መዝሙር እዩ ዝበዝሐ። እቲ መዝሙር ብባዶታት ኢኻ፣ ባዶ ሓደ፣ ባዶ ክልተ፣ ባዶ ገለ መለ ተባሂልካ ኢኻ ትወጽእ፣ ትወዳደር። ኣብኡ ሽዕኡ ነታ ባዶኻ ወኪልካ መዝሙር ተቕርብ፣ ትሽለም ኩዕሶ፣ ሽልማታት ነበረ፣ ገለ ከምኡታት እንዳበልና መቸም ደሓር ካብቲ ቤት ትምህርቲ ምስ ወጻኻ እቲ ስምዒት ስለ ዘሎ እቲ ምሳኻ ብኡ ስዕቢካ እዩ እቲ እሱኢታት እንዳረኣኻ፣ ደርኣዩኻ፣ እዞም ናይ በራጊድ ከርእዩኻ መጹ፣ ናይ ገለ ገለ ነቲ ደርፍታት እንዳደገምካ፣ ገለ ሕጂ ኣብ ድራማ ከማን ከምኡ ክስታይ ከም ዘለኒ ወይ ተዋሳኢት ክኸውንሲ ኣይመስለንን እዩ ነይሩ። ምኽንያቱ እቲ ትነጥፈሉ ዝነበርካ ከምዚ ኣብ መዝሙር፣ ኣብ ደርፊ ምድጋም፣ ጓይላ ትጻወት። ምኽንያቱ ቲቪ ነበረ፣ ሬድዮ ይንሰምዕን ኢና ብዙሕ ገለ ነታ ዝረኣኻያ ከርእዩኻ ድመጹ ንጽባሒታ በቃ ከመይ ጌርና ነጽንዖ ኔርና ሓንቲ መዓልቲ ዝሰማዕካዮ ብምርኢትሲ ገለ ኮሚታት እንዳገበርና መቸም እተን ኣብኡ ጽቕጥ ደበልካ ዝንባለ ዘለካሲ ትጸቅጥ ናብኡ ገለ ደሓር ሽዑ ነብስኻ ምስ ፈለጥካ ምስ ዓበኻ ከተስተብህለሉ ስምዒት ናይ በዓል ጓል እንከረ ክሳይ ምግባር ገለ ንዕኡ ሰሚዕካ ታሽሙ ምግባር ገለ ገለ ብዓቢኡ ከዓ የጋጥመካ እቲ ኣጋጣሚታት። ከምዚ ተዋስኦ ገለ ክግበር ከሎ ወይ ዝኾነ ነገር ሪኦምልካ ድዮም ቀልጢፎም ከምዚኣ ከስርሑኻ። እቲ ስራሕ ቫይታሚን ድዩ ንኩሉ ነገር። ገለ ኣብተን ዝሰራሕክዎንሲ ኣፋፉነት ከም ዘለኒ ስታይ ገይሮም ብኸምኡ ማለት እዩ። ልዕሊ ኩሉ ድሕሪ ናጽነት እዩ። ድሕሪ ናጽነት ከምኡ ነይሩ እታ ድሕሪ ናጽነት እዩ እቲ ብናተይ እምበር እቲ ካልእሲ እንዳደገምካ መዝሙር ክስታይ እንዳበልካ ገለ ኢኻ ኣብቲ ቤት ትምህርቲ ክስታይ ኮይነ መፅእ። ድሕሪ ናጽነት ግን ኣብ ናይ ድራማ ክስታይ ተመዲበ ይነጥፍ ነይረ ማለት እዩ። ኣላሊኺ ማለት እዩ እቲ ናትኪ ሞያ ከም ምዃኑስ ፈሊጥኪ ማለት እዩ። እወ፣ ሞያይ ምዃኑ ፈሊጠ መዲቦምን እባ መጀመርታ ሲ እምበር ሕጂ ባህሊ ውድብ እንደ ካብ እንዳ ዜና መጨረሽታ ክስታይ ነይረ። ንባህሊ ውድብ ምስ ባህሊ ውድብ እንደ ናጽነት መፅአ። ባህሊ ውድብ ማለት እቶም ዓበይቲ ከምዚ ኢልና ክንሪኦም ብኦም ኩሉ ነገር ዋላ እቲ ተዋስኦ በዓል እቲ ካልእ ኩናት በዓል እዚ ኣቦይ ሳጅን ገለ መለ ንዕኡ እንዳረኣና ኢና እንታ ሽሙ ክስታይ ኮይንና። ሕጂ ካብ እንዳ ዜና ናብኡ ናብ ባህሊ ክስታይ ምስ ገበርኩ እቲ ናጽነት ከዓኒ ናተይሲ ድሕሪ ናጽነት እየ እቲ ኣነ ዝፍለጠሉ። ሕጂ ከም ተዋሳኢት ኢልኩም ኣብዚ ክስታይ ጌርኩም እንደለኹም ሲ ድሕሪ ናጽነት እየ። እዛ ናይ መድረኽ ድራማ ነይራ ኩሉ ሰብ ዝክራ፣ ሽዑ ዝከታተል ነበረ ሰብሲ ይዝክራ ኸውን። ናይ መድረኽ ድራማ ኣይዝኽተምኩን ትብል ነይራትኒ። እዚ ናይ ምንጋር ስውኣት ቅንእታት እዩ ነይሩ። እሳ ጓል ስውእ ኮይነ ዝሰርሕ ዝሰራሕክዋ ጠሊቐ ማለት ሲ ብስምዒት እየ ዝሰርሓ ነይረ። እቲ ታሪኽ ናተይ ስለ ዝኾነ ተመሳሳሊ ናይ ኩሉ ሰብ ማለት እዩ። ኣደይ እውን ስውእቲ ስለ ዝኾነት እሳ ተዘካሪት ነይራትኒ ሽዑ። ብድሕሪኡ ኣብ በዓላት ቀጻሊ ምስታ ዓራግ ትበሃል ጉጅለ ባህሊ ስለ ዝነበርኩ ናይ ድራማ ኣብቲ ናይ በዓላት ትሰርሕ ነይረ እየ ቀጻሊ በዓል ናጽነት ኣብ ተኸታታሊ። ደስ ዘብል ብስራት ካብ ትካል TNDM ካናዳ። ሕጂ እውን ብዓይነቱን ጽባቄኡን ጽፈቱን ፍልይ ዝበለ ሌም ዝሰመዮ ሓድሽ መጎጎ ናብ ዕዳጋ ዘርጊሕልኩም ኣሎ። ሌም ብዓይነታን ጽፈታን ዝተፈለየት መጎጎ ኮይና ኣብ ዝደለኹም ዓዲ ክተከፋፍሉ ንእትደልዩ ድኳናት ብዘይ ዝኾነ ጸገም በዚ ዝስዕብ ቴሌፎን ደዊልኩም ኣዚዝኩም ብዝደለኹሞ ብዝሒ ኣብ ዝደለኹሞ ዓዲ ኣብ ሓጺር ግዜ ክነብጽሓልኩም ንኽእል። ሌም መጎጎ ካብ ትካል TNDM ካናዳ። ከምዚ ክትብሊ ዝጸናሕክሲ ጋል ስውእቲ ኢኻ ኢልክን ነርክን ኣብዚ መግለጺ ማለት እዩ። እስከ እቲ ተዘክሮ ናይ ኣደን ኣቦን ከመይ እዩ? ኣቦይን ኣደይን ተጋደልቲ እዮም። ኩላትና ተጋደልቲ ኢና። ሕጂ እቶም ንሕና ማለት እቶም ቆልዑት ቤት ትምህርቲ ሰውራ ነርና። ኣነ ዓባይ፣ ኣደይ ከኣኒ እንዳ ህዝቢ ነይራ፣ ግን ኣብ እንዳ ህዝቢ ኮይና ኣብ ሕክምና ተመዲባ ትሰርሕ ነይራ። ኣብ ከምኡ ኩሉ ኣብ እንዳ ህዝቢ ዘሎ ዝሰርሓ ኣዴታት ንጥፈታት ማለት እዩ። ኣብ ዝተመደብኦ ከይደን ኣብ ክሳብ ሱዳን ከይደን ዝሰርሓ፣ ኣብ መጨረሽታ ከኣኒ ኣብ 86 ብነፋሪት ማለት እዩ ምስ 11 ትንፋስ ምስ 11 ሰባት ማለት እዩ። ክስታይ ትኸውን ማለት እዩ። ብናይ ነፋሪት ታሽሙ ትስዋእ ኣደይ። ኣቦይ ኣሎ ስቲል ስጋ ሕጂ ምክልኻል እዩ ዘሎ። ኣቦይ ኣይተጣየሰን ኣብ ምክልኻል እዩ። ስለዚ እዚ እቲ ናይ ማንስ ኩላትና ተጋደልቲ ኢና። ካብኡ ናብኡ ከዓ እንኮላይ ኣቦናን ኣዴናን ማለት እዩ። ኣደይ ስውእቲ እያ፣ ኣቦይ ከዓ ስጋ ሕጂ ኣብ ክስታይ ኣሎ ማለት እዩ። እሞ ምስ ኣዴኺ ስውእቲ ምዃኑ እቲ ዝተዋህበኪ ካራክተር ከዓ ከምኣ እያ ነይራ። እሳ እንታይ ዘኽተምኩን ትብል ሕጂ በቃ ክስታይ እንዳገበርኩ እየ ዝሰርሓ ነይረ። ከምዚ ሽዑ ከዓ ውዑይ እቲ ናፅነት እቲ ምንጋር ሽዑ ናይ ስውኣት ሽዑ እቲ ክስታይሲ ንስውኣት ኢኻ ትዝክሮ፣ ነቶም ዝተረፉ ኢኻ። ነቲ እቲ ህይወትሲ እቲ ናፅነት ከም ናፅነት ተስተማቕሮ እንዲኻ ሃለው ኮንካ ግን ሽዑስ ሽዑ ኢኻ ትዝክሮ እምበር እቲ ሽዑ እቲ ክስታይ ናይ ኣደይ ምስ ተሰውአት ምስ ነገሩንሲ ምስ ፈለጥናስ ልክዕ ነይርዎ ክብደት። ግን ሽዑ ከዓ ብዙሓት ክስታይ ዝኾነ ካልእ ኢኻ ትርኢ፣ ካልእ ክስታይ ኢኻ ትሰምዕ። ገለ እቲ ክብደት ድሕሪ ናጽነት እዩ ንዓይ ተረዲእኒ። ድሕሪ ናጽነት ብዙሓት ማሕበራዊ ህይወት ናብ ኣዴኻ ኢኻ ትኣቱ። ቅድም ተጠርኒፍካ ክስታይ ነበርካ ኩሉ ኣቦኻ ኣዴኻ ክስታይ ኢኻ ተብል ኣደ ተድልየካ እያ። ከምኡታት ገለ ሽዑኡ ተረዲእኒ። ኣጋጣሚ ከዓ ሽዑኡ ግርማይ እዚ መን ሽሙ ደራሲ እያ ጆን ካርሎ ሓርበኛ ኣይነብርን እዩ ዝገጠመ እሱ እዩ ደሪስዋ። ነቲ ታሪኸይ ፈሊጡ ድዩ ዋላ ክስታይ ድዩ ገለ ድዩ ሕጂ ብዙሕ ክስታይ ኣይገብሮን እየ ግን በቃ ከም ኣደይ እንዳዘከርኩ እየ ኣደይ ክብል ከለኹ ብኽያት እየ በቃ ክስታይ ዘብል ታሽሙ ዘብል ኣብ ክስታይ ኣብ ዘበልናዮ ነገር ሕጂ ሳ ኣቦይ ኣደይ ሕጂ ኣቦይን ኣደይ ሰብ ከማን እንታይ ይብለን ነይሩ ጓል ስውእቲ ክልቲኦም ተሰውኡ ገለ ውይ ኣቦይ ስሎ ብሎም ሽዑ እንድሕር ወይ ናይ ብሓቂ ኢኺ ምሽ ናትኪ ክስታይ ኣቦኽን ኣዴኽን እዮም ምሽ ገለ ምሽ ውይ ኣቦይ ስሎ ኣደይ ጥራይ ገለ መለ ከምዚ ሽዑ ክስታይ ዝገብረልካ ገለ ከምኡታት ከማን ፅልዋ ነይርዎ ናይ መድረክ ሽዑ ብጣዕሚ እዩ ክስታይ ነይሩ። ዋላ ሓንቲ ቀፃሊ እዩ ሰብ ዝሪኦ ኣብኡ ሪኡ ከማን ክስታይ ይህበካ ገለ መለ ገለ ሕጂ ሳታ ኣይዘኽተምኩን እታ ደይርስዓ ኣብ ናይ መድረክ ድራማ ማለት እዩ ነይረን በዓል ደይተቐልፀ ሓዳር ገለ መለ ገለ ዝብላ ማሕበራዊ ክስታይ ግን እታ ኣይዘኽተምኩን ኩሉ ሰብ እውን ብኣኣ ክሳብ ሕጂ ክስታይ የብለኒ እዩ እሳ ይዝክራ። ብድሕሪኡ እዚ ዝብለካ ከም ናይ በዓላት በዓል ደሓን ተዳሓተትኩምና በዓል ኣደ በዓል ገለ ዝመፅእ ደሓን ናይ ከም ኪኖስ። ፅቡቕ። ሓፈሻዊ ብዙሕ ድራማታት ኢኺ ሰሪሕኪ ዘለኺ፣ ተኸታታሊ ድዩ ዋላ ፊቸር ፊልም ናይ መድረኽ ገለስ ኣብ ኩሉ ኣብተን ተዘከርቲ ፊልምታት ናይ ሃገርና ተሳቲፍኪ ኣለኺ። ሕጂ ምስዚ ዘለና ግዜ ንኩሉ ክነልዕሎ እኮ ፅቡቕ ነይሩ ግን ገለ ካብኣተን ክነልዕል ኢና። እስከ ደሓን እታ ኣዴልና ንጀምር። እወ። ሽዑ ንእሽተይ ኢኺ ነይርኪ ገለ ኣብቲ ፊልም ከም ትረአ ማለት እዩ። ተዘክሮታት ናይ እታ ኣደ እስከ ገለ ኣዕልልና። እታ ኣደ ደኣ እሞ ብጣዕሚ ብጣዕሚ ሓፈሽኡ ሕጂ እቶም ተዋሳእቲ እንዲኻ ትዝክር መጀመርታ ደራሲ ብዓቢኡ ኢሳያስ ጸጋይ፣ ስዉእ ኢሳያስ ጸጋይ ማለት እዩ። እታ ኣደ ብዓቢኣ ኣደ ነጪ ወዲ ኣኸዛ ሕጂ ጌና ኣብ ስደት ከለኹ እዩ ክስታይ ኮይኑ ካብ ዓደይ ምስ ወጻኹ ማለት እዩ። እዚኣተን ሃህ ኢልካ ክስታይ ኢልካ ደይሓዘንካሉ ክስታይ ዘየበልካሉ ከምኡ ጥቡቕ ናይ ስራሕ ክስታይ ነይርካሲ ከቢድ እዩ። ነታ ኣደ ክዝክር ከለኹ እታ ኣደ ክትብሉኒ ከለኹምሲ እቶም ተዋሳእቲ ኣብኡ ነሕልፎ ነበርና ህይወት ኣውሊዕ ጸሩ ኬድና ክንደይ ኣዋርሕ ጌርና ዝሰራሕናዮ እቲ ህይወትና ማለት እዩ እቲ ምርቁር ህይወትና መሊስና ከዓ ነቲ ረዚን ዛንታ ከዓኒ ብከምቲ ኩሉ ሰብ ዝፈልጦ ኩሉ ሰብ ዝዝክሮ ንድረኣዮን ማለት እዩ ጌርና ሰሪሕናዮ። ሕጂ እቲ ዛንታ ንኩላትና ታሪኽና እንድዩ፣ ታሪኽ ህዝቢ ኤርትራ እዩ፣ ታሪኽ ኩላትና እዩ። ኣብቶም ተዋሳእቲ ግን ኩላትና ብዝተፈላለየ ምኽንያት ገሌና ብመስዋእቲ ገሌና ብሕማም ገሌና ብገለሲ እቶም ቀንዲ ኣለዉ በዓል ሳምሶም ተኪኤ በዓል ጓል ገባር ገለ ኣለዋ ግን ከምኡ ኬንና እታ ኣደ ኢልካ ክትብል ከለኻስ እሶም ተራእዮምኒ እቲ ህይወት ክስታይ ገይርኒ እቲ ትሕዝቶኣን እቲ ክስታያን ግን ባዕልኹም ፍረዱ ባዕሉ እቲ ሰብ ክስታይ የብላ። ከምኡ ጽብቕቲ ዓባይ ተዘካሪት ፊልም ናያ ግን ኣብቲ ኣሰራርሓ ከመይ ነይሩ ወይ ዳሰራሕኩም ዝኾነ ዘይትርስዕዮ ዘጋጠመኩም እንተሎ? እወ ደይርስዖ ደኣ ናይታ ኣደ እቲ በዓል ጓል ኣለም ምስ ወዲ ኣኸዛ ምስ ተሰውኣ ምስ ቀተለን ወዲ ኣኸዛ ምስ ተሰውኣ ሳተን ዳዊትን ጓል ኣለምን ኣብታ ዓዲ ከምኡ እዩ ነይሩ እቲ ሩባ ኣብኡ እዮም ናይ መረሸኒ ቦታ እዩ ነይሩ። እቲ ዓድስ ብከምኡ እዩ ዝፈልጦ። እቶም ወተሃደራት ሲ ኣብታ ታሕቲ እዩ ብጣዕሚ ዓሚቑ እዩ ኣብኡ ክስታይ ገይሮም እዮም። ሓቀኛ ዛንታ እዩ። ሓቀኛ ስለ ዝኾነ ኢና ካብቲ ቦትኡ ኬድና ኣብቲ ሰብ ክስታይ ጌርና ምስ ኣብ ማእከል እቲ ህዝቢ ኮይንና ሰሪሕናዮ። ሕጂ እታ ናይታ መስዋእቲ ፓርት መጻኩም ምስ ተሰውኡ ነተን ኣንስቲ ነጪ ዓባይ ተዋሳኢት እንታይ ኢላ እያ ሬሳ ከነልዕል ኣሰንያን ኢላ እያ ነተን ኣንስቲ ክስታይ ጌራተን። ናይ ብሓቂ ከምኡ። ናይ ብሓቂ ናይ ብሓቂ ከምኡ ኢሉ እቲ ቤት ሜክኣፕ ከምቲ ንፈልጦ ናይ ፊልም ኣሰራርሓ ናይ መስዋእቲ ክስታይ ገለ መለ ክስታይ ምስ ኮኑ በቃ ጸውዕየን ተባሂለ ደሰኒኣ ክስታይ እተን ኣንስቲ በቃ ናይ ብሓቂ ሓዘን ዝተሰውኡ ዝሞቱ ዝተረሸኑ ከምቲ ናይ ቀዳታ ሕጂ ኸ ደኣ ኣይኣኸለናን ድዩ ክስታይ ደኣ ገለ መለ እንዳበላ በቃ ከመይ ኩላትና ኢና ሽዑ ንሕና ዋላ ብድሕሪኡ ስእሊ ነርና ንፅበ ነርና ነቲ ናይ መቃብር ክስታይ ክንሰኣል በቃ ኩላትና ኢና ብኽያት ተወዲእና። ሰኣላይ ካሜራ ወዲኤ ኣኽለክ ዋላ ነጭ ነጭ ዋላ ኣኽለኪ ብድሕሪኡ ክትሰኣል ኣይከኣለትን። በቃ ክስታይ ኮይንዎ። በቃ ሕጂ እቲ ዛንታ ሓቀኛ እዩ። እቲ ዛንታ ካብቶም ደረስቲ እውን ብሓቀኛ ዛንታ እተመርኮሰት እያ። ብዓብዩ ከዓ ኣብቲ ቦታ ከድና ኣብኡ ከድና ኢና ኣብቲ ዝተፈፀመሉ ክስታይ ጌርና ኢና ከድና ሰሪሕናዮ። ስለዚ እቲ ርዝነቱ ብጣዕሚ ናይ ታደ ክስታይ ሓቀኛ ዛንታ ኢኻ። ሓቀኛ ዛንታ እያ። እንዲ ቅዱሳን ታደ ምስ ነጭ ከማን እንደኾነ ክስታይ ነይርዋ መስለኒ። ስእላ እውን ኣብዚ ፌስቡክ ክስታይ ገብርዎ እዮም። እታ ቀንዲ እታ በዓልቲ ታሪኽን ናይ ነጭ ክስታይ ንወ ሓቀኛ ዛንታ እያ። ተዘካሪ ስራሕ እዩ። እስኪ ሓፈሻዊ ኸ ካልእ ካብቲ ዝሰራሕክዮ ንስኺ ፊልምታት ዋላ ናይ መድረኽ ድራማ ብፍሉይ ትዝክርያ ንስኺ? እወ ሕጂ ኢታይ ጀንበር ትብል ኣላ። ኢታይ ጀንበር ሕጂ ሓቀኛ ዛንታ እያ። ሓቀኛ ዛንታ ኣብ ድግሳ ዝተገብረ ታሪኽ እዩ። እታ ሰበይቲ ኢታይ እያ። ኣብ ናይ ክስታይ ሰሪሕናዮ ነርና ኣብ መድረኽ፣ ናይ መድረኽን ናይ ፊልምን ወዲ ፈራዳይ ዳይረክተራ ነይሩ። ሕጂ እታ ዛንታ እታ ኢታይ ኣብ ቤተክርስትያን ዝኾነ ከምዚ ናይ ምልልስ ክስታይ ገይሮም እቶም ወተሃደራት ምስቶም ሓንቲ መስርዕ ናይ ናትና ኣባላት ማለት ናይ ተጋደልቲ ኩናት ንእሽተይ ነይራ። እቲ ሓደ ተጋዳላይ ተወጊኡ ኣብታ ቤተክርስትያን ተርፍ። ኣብታ ቤተክርስትያን ምስ ተረፈ ሕጂ እታ ኢታይ ብውግኡ ከሎ ተሰኪማ ከምዚ ሓግዘኒ እንዳበለት ክስታይ እንዳበለት ገለ ንገዝኣ ትወስዶ። ኣብ ገዝኣ ሽዑኡ እንዳሓከመት ብዓቕማ እንዳጀነነት ክስታይ እንዳበለት ትቁስሉ ገለ እንዳበለት ድሕሪ ሰሙን ድዩ ድሕሪ ክንደይ መዓልቲ ይስዋእ። እቲ ሕጂ ምስ ተሰወአ እታ ሰበይቲ ኣብዛ ኢዳ ልክዕ በይና ሓዘን ክስታይሰ ሕሰቦ ሞት ኣብ ገዛኻ መስዋእቲ እሞ ናይ በፅሒ ከመይ ዝበለ ስን ጉብዝንኡን ተትርእዮ እቲ ክስታይ ጎሲሳቶ ክትኣቱ ከላ መሊሳ በይና ክትቀብር ሬሳስ ሕሰቦ በይንኻ በይና መውጋእቱ መስዋእቱ ብዛ ኢዳ እታ ኣዴኻ እታ ወላዲትካሲ ኣበይ ትህሉ? ኣብዛ ግዜ እዚኣስ ከምዚኣ ክስታይ ዶ ትብል ትህሉ? ኣላ ዶ ብሂወታ? ኣታ ወደይ ኣታ ገለ እንዳበለት ከተልቅስ ምስ በይና እሞ ኢታይ እሞ ሓደጋ ከምኡ ዓይነት ክስታይ ማዕረ ክንደይ እሳ ኣነ ኣብ ሂወተይ ደይርስዓ እታ ናይ መድረኽ ክስታይ እያ። ብድሕሪኡ ድሕሪ 10 ዓመት እታ ዛንታ ክስታይ ክገብረልኩም ንጓላ ማለት እዩ። ንጓላ እሳ ኸ ሓሚማ እታ ኢታይ ክትሞት ምስ ደለየት ክትናዘዝ ንጓለይ ዝብሎ ኣለኒ ንጓለይ መልእኽቲ ክስታይ ጌርኩም ብቕልጡፍ ፀውዕለይ ኢላ ካብ ኣስመራ ንጓላ ኣፀዊዓ እታ ሕድሪ ኣብ ነቲ ሬሳ ኣብ ክስታይ ኣቐቢራቶ ኣብ ንእዲ ኣቐቢራቶ። ድሕሪኡ ንጓላ ተረክቦ ማለት እዩ። ንኻልእ ሰብ ምስጢር፣ ሕጂ ናይ ምስጢር ክስታይ እንድዩ እቲ ድኾነ ሰብ ነጊራስ ወይ ድኾነ ተጋዳላይ ኣብ ውግእ ድዩ ስዉእ ኣብ ክስታይ ከም ደሎ እምበር መፅዋ ነይሮም። እንታይ ኢኺ ቤተክርስትያን ገዲፍክዮ? እንታይ ኢኺ ጸሎትኪ ክስታይ ደይተዕርጊ ደለኺ? እንታይ ኢኺ ገለ እንዳበሉ ይመፅዋ ምሽ ካብቲ ምድሪ ቤት እያ ትመልሶም ነይራ። ንጓላ ግን ንውላድካ ኢኻ ድኾነ ሕድሪ ክስታይ ተብል ካብ ኣስመራ ፀዊዓ በዓልቲ ሓዳር እያ ነይራ። ሕጂ ኣነ እየ ነይረ እታ ኢታይ ፅግት ክልሰንበት እያ ነይራ። ጓላ ኸ ኣነ እየ ነይረ ካብ ኣስመራ ፀዊዓ እታ ሕድሪ ነጊራትኒ። ነታ ሕድሪ ከዓኒ ኣፅኒዓ ከምታ ኣዲኣ ድበለታ ብምስጢር ሒዛ ፀኒሓ ድሕሪ ናፅነት በቲ ድበለታ ኣድራሻ በቲ ድነገረታ ኩሉ እያ ነጊራታ። ኣብ ነቲ ሬሳ ድሕሪ 10 ዓመት ነቶም ኣሃዱ በቲ ኣዲኣ ዝሓበረታ መሰረት ኣረኪባቶም ማለት እዩ። እቲ ሬሳ እቲ ጅግና ተጋዳላይ ስዉእ ድሕሪ ናፅነት ምስኣ ተረኪቡ በታ ጓል ኢታይ ጀንበር ኣብ ንቡር ክስታዩ ተቐቢሩ ማለት እዩ። ሕጂ እዚኣ ብጣዕሚ ክስታይ ነቶም ሰራዊት ተረክቦም ማለት እዩ። ነተረክቦም ነቶም ተጋደልቲ ነቶም ሰራዊት ኣሃዱኣን ገለ መሊኣን መፅናዕታዊ ክስታይ እንዲ እቲ ዘንታዊ ሕጂ እቲ ዝነበረ እዩ እቲ ወዲ ጋንትኡ ወዲ መስርዕ ብመስርዕ ኢና ክስታይ ጌርናዮ። እሱ እዩ ሕጂ እቲ ሓቀኛ ዛንታ ኩሉ ከመይ ነበረ ነጊሩ፣ ነቶም ደረስቲ ሳሙኤል ኣዶናይ እዩ ክስታይ ገይርዋ። ዳይሬክተር ከዓ ወዲ ፈራዳይ። ፅቡቅ እያ ተሰሪሓ። መድረኽ እዩ ልክዕ እቲ ታሪክ ዝፀበካ እዩ ክስታይ የብለካ እዩ። በቲ ዶኩመንታሪ ናይ ቀደም ስእልታት ጥምቀት ዕምባባ ኣብ ድግሳ ካብ ደቂ ኣምሓራ ክርእዩ ከይዶም ነፋሪት ደብደበቶም፣ ትገለ ትገለ ኩሉ ተሰሪሑ ኣሎ። ኢታይ ጀንበር ትብል ክስታይ ኣላ፣ እሳ እያ ትስሕበኒ ከዓ ናይ መድረኽ። ስለዚ እተን ክንገልፀን ፅናሕና ክልቲአን ከዓ ሓቀኛ ሓቀኛ እየን፣ ኣብ ሓቀኛ ተመርኮሳ። ካብቶም ናይ ክልቲአን ሲ ግድን ካብቲ ሓቀኛስ ናይ ፋሚሊ ዝተረፉስ ኣለዉ። እዋ። የጋጥመ ዶ ሕጂ ካብቶም ፋሚሊ? እዋ። ናይ ክስታይ? እቲ ሓቀኛ ህይወት፣ እቲ ሓቀኛ ኢኹም ሰሪሕኩሞ ንስኹም። እወ። እታ ኣደን ናይዛ ክትብልና እወ፣ ፅናሕ እወ። ናይዛ ፈላሲት። ሕጂ ኣለዉ ዶ ካብቶም ፋሚሊ እወ፣ ዝረኸብኩም? እታ ጓላ መስለኒ ኣላ ብሎ ናይ ኢታ ጀንበር፣ እታ ብስመራ እታ ኣነ ኮይነ ዝፀርዓ ነበርኩ። ሕጂ ንሕና፣ ባይዘወይ ብዙሕ ክስታይ ማለት ክትሓተሉ ፅቡቕ እንድዩ፣ እንተላ ኮይና እንተ ከምዚ ክስታይ ብቅድም ብፊልሚ ተሰሪሓ፣ ፊልሚ ተሰሪሓ፣ ድሓር፣ እቲ ዛንታ ቁሩብ ክስታይ ኮይኑ ገለመለ ምስ ተባህለ ካልኣይ ግዜ እያ መሊሳ ተሰሪሓ እዛ ኣብ ሓቀኛ ዛንታ። እቲ ኣዘንታውስ፣ ርእይቶታት ስለ ዝነበሮ መሊስና ኢና ካልኣይ ግዜ ሰሪሕናያ እምበር ቅድም ሰሪሐን እያ ነይረን በዓል ኣፅበሀት በዓል ግዜሽ ገለ ተሰሪሓ ነይራ፣ ተወዲኣ ነይራ ፊልም። ካልኣይ ግዜ ሽዕኡ ርእይቶታት፣ ዝኾነ ክስታይ መፅኡ ማለት እዩ። ካልኣይ ግዜ ሽዕኡ ብናይ መድረኽ ዓይነት፣ ናይ መድረኽን ናይ ክስታይ እንዳወሃሃዱ ማለት እዩ። ከምኡ ተሰሪሓ። ድሓር ካልኣይ ግዜ ግን እቲ ሳሙኤል ኣዶናይ እዩ ክስታይ ገይርዋ። ጀሪ ከዓ እቲ ናይ ሙዚቃ ፓርት ክስታይ ገብሮ ነይሩ። በዓል ሳዋ ሽኮር፣ በዓል ቶማስ ገሊኦም ነይሮም ደረፍቲ። ከምዚ ሙዚቃዊ ድራማ ነይርዋ። ኣብቲ መጨረሽታ ኣብቲ ምርኽኻብ ከምዚ ክስታይ እዩ ነይሩ። ሕጂስ፣ እታ ጓል እንድዩ፣ እታ ጓል ሕጂ ነይራ። ሕጂ ንሕናስ ኣብቲ መጨረሽታ ትሰርሕ ትሰርሕ ናይ በዓል ናጽነት ከምዚ ክስታይ ገለ ስለ ዝተባህለ፣ ከምዚ ፊልም፣ እቲ ፊልም ክንሰርሕ ከለና ነዊሕ እዩ ወሲዱ ነይሩ ክሰርሑ ከለዉ። ኣብ ድግሳ ከይዶም ነዊሕ እዮም ገይሮም ነይሮም፣ በዓል ኩኘ በዓል ገለ። ሕጂ ኣላ ግን ይብሉ ነይሮም። ከምኡ ክስታይ። ንሕና ግን ኣብ ሓጻር ግዜ ኣርኢናያ፣ ሽዑ ተሳኢልና፣ እቲ ዛንታስ ብክስታይ ስለ ደሓዝናዮ፣ እታ ጓል ከ ገለ ኢለስ ኣይ ክስታይ ኣይበልኩን። ግን ሓቀኛ ዛንታ እዩ። ኣብ ኣስመራ በዓልቲ ሓዳር፣ ከም ዝነበረት ገለ ኢሎም፣ ክስታይ ክገብሩ ገሊጾም ሰሚዐ። እወ። ኦኬ። ግን ንክትረኽባ ከምዚ እታ ኣደይ ቅዱሳን ሲ ምስ እቲ ነጭ ዝኾነ እታ ኣደ ቀንዲ ረኺባታ። እታ በዓል ዛንታ ገለስ ኣለወን ዝኾነ ስእላ ዋላ ከገለ ከውርዶ ከገለ ርኤ እንተዘይተጋጌ ብኸምኡታት ጥልቕ ዝበለ ክስታይ ሲ ኣይ ታሽሙ የበልናላ እምበር እታ ታሪኽ ሓቀኛ እያ። እታ ኢታይ ኣዲኣ ጓላ በዓልቲ ሓዳር ኣብ ኣስመራ ከም ዝነበረታ ነታ ጓላ ከም ዝነገረታ እታ ሕድሪ እቲ ስዉእ ከኣ እታ ጓላ ድሕሪ ናጽነት ከም ዘረከበቶም ነቶም ኣሃዱኡ ነቲ ሬሳ ድሕሪ ናጽነት ከም ዝተቐብረ እዚ ሓቀኛ ክስታይ እዩ ተገይሩ እዩ ኸኣ። ሓራይ ኤልሲ፣ ምስ ጽቡቕ፣ ምቁር ዕላል ተዕልልና ኣላ። ጽቡቕ ተዘክሮ ማሲ፣ ከም እንታይ ድየ ክብለኪ ደልየ? ብዙሕ ተዘክሮ ከም ዘለክስ ፍሉጥ ነገር እዩ። ብዙሕ ፊልምታት ከኣ ሰሪሕኪ። ኣብ ተኸታተልቲ ናይ ኤሪ ቲቪስ ዳርጋ ኣይትጠፍእን ኢኺ ኩሉ ግዜ ኣላ። ኣብተን ዓበይቲ ፊልምታት ማለት እዩ። ሕጂ ኣብዚ ዝሓለፈ እዋናት ግን፣ ኣይረኣናክን ማለት ኣብዚ ፊልምታት የላ። ዋላ ስነ ጥበብ ርሕቕ ኢልኪ ኣለኺ። እንታይ እቲ ጸገም? እወ፣ ናይ ጥዕና ጉዳይ ሓቅኻ ጠፊኤ እየ። ብዓቢኡ እውን ካብ ዓዲ ወፂኤ እየ። ክንደይ ዓመት ኮይነ ሕጂ ደኣ ሻብዓይ ዓመተይ ረጊፀ። ኣብ ናይ ጥዕና ጉዳይ ጥዕና ኣይረኸብኩን። ግን ሓውየ ከዓ ኣምላኽ ይመስገን። ሕጂ ብኸምኡ እዩ ሓሚመ ነይረ። ኦፕሬሽን ገይረ። እቲ ዝዓበየ ነገር፣ እቲ ናይ ኦፕሬሽን ጉዳይ ዕዉት ነይሩ። እቲ ጥረ እንድዩ እዚ መሰንበድ ጥረ፣ ኖርማል ምዃኑ፣ ኖርማል ጥረ እዩ ጸኒሕኒ። ከም ካንሰር ገለ ማለት? ኣይ፣ እወ፣ ኖርማል ጥረ እዩ ግን። እወ፣ ደሓር መርሚሮም፣ ምስ ኣውጽእዎ፣ ዓቢ ጥረ ኣውጺኦምለይ። ዳርጋ ኣብ ኣራንሺ ዝዓቢ፣ ክንዲ ግሬን ይብልዎ ኣብ ሱዳን እንድዩ። እወ። ሕጂ ኣውፂኦምለይ። ዋላ ኣነ ሰንቢደ ከምኡ ነይሩኒ ድዩ ውሽጠይ ጥራይ ከምዚ ቁሪ ቁሪ የብለኒ፣ ከምዚ ክስታይ ገለ ከምኡታት ሲ ቆራሪ ስለ ዝኾነ እቲ ገዛውትና ክስታይ ዶ ገለ ዶ ኢለ ክስታይ የብሎ ነይረ። ብዝኾነ ግን እቲ ጥረ ምስ በሉኻ ከዓ ትስንብድ ኢኻ። ብጣዕሚ። እቲ ኦፕሬሽን ገይረ ሕጂ ኣነ እቲ ጠሊቕካ ዝኾነ ነገር ደይምፍላጥ እውን ነቲ ሓደ ወገን ፅቡቕ እንድዩ። ጥረ ምስ ኣውፁለይሲ በቃ ምስ ወጻኹስ ቁስለይ ሓውዩለይ፣ ደሓን ኮይነ፣ ክስታይ ገለስ፣ ታሽሙ ኮይነ፣ ከምዚ ሓውየ ውራይ ካልእ ይሓስብ። ሕጂ፣ ድሕሪ 20 መዓልቲ ድዩ ድሕሪ ወርሒ ደዊሎም፣ ለካ ካብቲ ጥረ ወሲዶም እዮም መርሚሮም ክስታይ ዝነግሩኻ፣ ካንሰር እዩ ድዩ ኣይኮነን። ሕጂ፣ በቃ፣ ሕጂ በቃ ጽቡቕ ጌርኪ ኪዳነ፣ ሽሙ ኪዳነ ከመስግኖ ደሊ፣ ኣብ ሱዳን ነይሩ፣ ኣብ ካርቱም እትኒን ዝበሃል ኣብኡ ሰርሕ ነይሩ፣ ኤርትራዊ እዩ። በለ ሕጂ በቃ እቲ ሪዛልት ኖርማል ጥራይ እዩ፣ ሕጂ ኢኺ ጽቡቕ ጌርኪ ክስታይ ተብሊ ገለ ገለ ኢሉኒ። በቃ ኖርማል እዩ፣ ኣምላኽ ይመስገን። ብድሕሪኡ እውን ብዙሕ ኖርማል ስለ ዝኾነስ ብዙሕ ካልእ ካልእ ጸገማት ነይሩ፣ ንኣሽቱ ንኣሽቱ ዝገበርክዎ ከምዚ ስክራች ዓይነት፣ ስታይስ ቀጻሊ ዳርጋ ክልተ ሰለስተ ግዜ ገይረ፣ እቲ ክስታይ ግን፣ እታ ጥረ ግን፣ እታ ዓባይ ግን፣ እታ ደሰንበደትኒ መጀመርታ ክንድኡ ኣለኩም ዝተባሃልኩ፣ እሳ ግን ኖርማል ጥረ ስለ ዝነበረት፣ ናይ ካንሰር ክስታይ ኣይነበራን። ኒሄለ ሓውየስ፣ ኒሄለ ከማን፣ ወሊደ፣ ኣብ ጽቡቕ ኩነታት ኣለኹ። ኣብ ሱዳን ነይረ፣ ሕጂ ኸዓ ናባኹም መጽየ እኒሀ ኣለኹ። ካምፓላ ኣለኹ። ከምዚ ኢልኪ ናብ ጥዕና እወ። ተመሊስኪ፣ እንቋዕ ከምዚ ኢልኪ እወ። መጻኺ። ኣሜን፣ ኣሜን። እተን ከምዚ ናትኪ ዘይረኸባ ድማ ከምዚ ናትኪ ሙሉእ ጥዕና ኣሜን። ክህበን፣ ኣሜን፣ ምንዮትና ኣሜን፣ እዩ። ኣሜን። ብድሕሪኡ እውን ሰለስተ መናቱ ከም ዝወለድኪ ኢና ሰሚዕና። ድሕሪ እወ፣ እቲ ኣምላኽ፣ ምሕዋይኪ ማለት እዩ። እወ፣ ኣምላኽ ጥዑም። ሰለስተ፣ ክልተ ኣዋልድን ሓደ ወድን፣ ብሓንሳእ ተገላጊለ። እኒሄሎ፣ ሕጂ እኳ ድሮ 3 ዓመቶም ቀሪቦም። ሕጂ እቲ መጥፍእሲ፣ እታ 6 ዓመት እንድሕር ክስታይ ገይረያስ፣ እተን 2 ዓመት ናይ ሕማም፣ እታ 9 ወርሒ ናይ ጥንሲ፣ እተን 3 ዓመት ናይቶም ቆልዑት ገይረሲ ምኽኒት ኣለኒ መጥፍእየይ። ብዓቢኡ ግን ይደልያ ነይረ እየ እዚኣ፣ ከምዚኣ ኢለ ምስ ሰበይ፣ ንህዝበይ፣ ነቲ ዝሓገዘኒ፣ ኣብ ድኾነ፣ ኣብ ድኸድካዮ፣ ኣብ ድኣተኻዮ ገዛ፣ ኣብ ዝኸድካዮ ኮሚኒቲ፣ ኣብ ዝደወለልካ ሰብ፣ ብሓገዝን ብክስታይን እምበር፣ ትፈልጢ ኢኺ ናይ ዓድና ኣርቲስትስ ፓናዶል ዋላ ክንገዝእ ኣይንኽእል ኢና፣ ብክስታይ ታሽሙ ክንገብር ግን፣ እቲ ዝለዓለ ሕክምና፣ እቲ ዝለዓለ ክሳብ ሕጂ ከማን ገሊኦም ኣለዉ ከምዚ ኣሕዋትካ ደው ኢሎም ደሃይካ ዝገብሩ፣ ክስታይ ዘብሉ ገለ። እኒሄለ ዳርጋ ሻብዓይ ዓመተይ ሒዘ፣ ናይ ህዝብና እሱ እዩ ክስታይና ኸዓ፣ እሱ እዩ ካሕሳና። ዝኣተኽዮ እንተ ከምዚ መጻኹ ፈሊጦም፣ እንተ ከም ዘለኹ ፈሊጦም ተኣኻኺቦም። ኣብ ሱዳን ከምኡ፣ ኣብዚ ሕጂ ካብ በዓል ሰሉ ጀሚርካ፣ ኣላ ዲኻ መጺኺ ዲኻ ከም ዝመጻኺ ዘይፈለጥና ክትእኽኽብ ኣቢሎም ገለ። ሕጂ፣ ኣይትቆርርን ኢኻ፣ ኣይትደሃልን ኢኻ፣ ኣይትስንብድን ኢኻ ብደጋጠመካ ዝኾነ ነገር። ሕጂ ሰለስተ ቆልዑ ደኣ ከቢድ እንድዩ፣ ግን ኣብ ማእከል ህዝበይ፣ ኣብ ማእከል ናተይ ኣድነቕቲ፣ ናተይ ብዛዕባ እቲ ኣርቲ ግዱሳት ገለ ኮይነ ግን ስጋዕ ሕጂ ኣምላኽ ይመስገን ጽቡቕ ኣለኹ። ደቀይ ከኣ ጎቢዞምለይ። ሕጂ እኒሄ ኣለኹ፣ ገዲፈዮም ክንደይ ሰዓታት ኣብዚ ሒዝኩምኒ ኣለኹም። ድሕሪ ቁሩብ ክትምለስ ተስፋ ንገብር። እወ፣ ንመን ኢልዋ ኣምላኽ፣ ንመን ኢልዋ? እዋ፣ ካብኡ ደኣ ሓንቲ መዓልቲ ይተልግስኒ ኢኻ እኳ። ሓንቲ መዓልቲ ስቕ ኢልካ ዋላ ቆልዓ እንዳጠበብካ፣ ብዛዕባ እቲ ዝሰራሕካዮ፣ ብፍላይ ቴሌቪዥን ትርኢ ተለኻ፣ እቲ ትሕዝቶ ናይቲ ፊልም ዘይኮነ፣ ኣነ እቶም መሳርሕትኻ በቲ ድሕሪት እንታይ ትገብር ኣለኻ? ሕጂ ኣብዚኣ እንዳርኣዩ ከለዉ በታ ድሕሪት እንታይ ኣላ ህይወት? ምን ምን እቶም ተዋሳእቲ ትሪኦም ምሽ ብድሕሪት እንታይ ኣሎ ህይወት? ሽዑ ከምዚ ከምዚ እኳ እዩ፣ ከምዚ በቃ እቲ ህይወት እሱ እዩ ከዓ ናትካ ኣስታይ። እቲ ስራሕ ከዓ ተናፋቒ፣ ተናፋቒ ኣይሰደካን እዩ። ረሲዐያ ዝነበርኩ ሕቶ፣ ድምፃዊት ኢኺ ኤልሱ። ኣብዛ ናይ ደርፊ ፀቒጥና ኣይተዛረብናላን፣ ግን፣ ከመይ እቲ ናይ ደርፊ ኸ ከመይ ኣብ ቦትኡ ድዩ ዘሎ? ይደርፍ እየ፣ እወ፣ ክንደይ ዝኣክል ደርፍታት ኣለኪ? እወ፣ ይደርፍ እየ። ካሴት እውን ሓንቲ ሰሪሐ ነይረ። ኣብቲ ኣዘራግሓ ደኣ እንድሕር ኣብኡ እንድሕር ደይ ክስታይ ዘየበለካ ብኡ እንዶ ጌርካ እኒኻ ታሽሙ ትኸውን እምበር ሓንቲ ካሴት ዘርጊሐ ነይረ። ሓደ ክልተ እውን ኣብ ክሊፕ ኣብ ቲቪ ኤረ እውን ዝመጻ ኣለዋ ስሕት ኢለን። ልዕሊ ኩሉ ግን እተን ካሴት ክስታይ ገለ ዘይኮነስ፣ ኣብ ናይት ክለብ እቲ ንጎረሮኻ ንክስታይካ ክፍትነካ ዝኽእል፣ ክፍትሸካ ዝኽእል ሰር ኣብ ዋርሳይ፣ ኣብ ሻምሮክ፣ ኣብ ህድሞና፣ ኣብ ኣጓዱ ማለት እዩ። ህድሞና ሕጂ ገለስ እሰርሕ ነይረ እየ፣ ይደርፍ ነይረ እየ። ኣብ መርዓ፣ ኣብ ገለ መመረቕታታት ጽውዑኒ፣ ገለ ምሻሎ ኣብ ከምኡታት ሲ ብኸምኡስ ስታይ የብል እየ። ሕጂ፣ ይደርፍ እየ። ይደርፍ እየ፣ ይፈቱ እየ ከማን። ትማሊ ከማን መርዓ ከይደ ነይረ፣ ተዓዲ መርዓ ኢለክምሽ፣ ኣብቲ መርዓ ደሪፈ። ዝፈልጦም ሙዚቀኛታት ረኺበ። ዝፈልጦም ሙዚቀኛታት ስሒቦምኒ። ስሙር በቃ ልክዕ ናይ ክስታይ ይመስል። ዋ፣ እቶም ቤተሰብ እዮም ከኣ ነይሮም። ተጻጊመ እየ ከማን ከይደ፣ ምስ ቆልዑት መን ክሕዘለይ ገለ ኢለ ክስታይ ገይረ። ሕጂ ከይደ ነቶም ሙዚቀኛታት ምስ ረኣኽዎም ኣዋናዊኖምኒ በቃ። ደሓር እቲ ሜጀር ደሓን በዚ ክስታይ ክገብሮ ክእል እየ ገለ ኢለ፣ ብሓንቲ ሜጀርሲ ብዙሕ፣ ብሓንቲ ሓንሳእ ምስ ቃነዩስ ብዙሕ ክስታይ ክገብር ርእየ ክስታይ። በቲ ድሕሪት ኮይነ ፈቲነያ ንሓንቲ ማለት ባህላዊ ናይ መርዓ ገለ። ድሓር ሽዑ እቶም ቤተሰብ እዮም፣ እሞ ክትኸይድ እየ ሓንቲ ክስታይ ከይስማዕ ሓንቲ ገለ መለ እብሉኻ እንድሕር ብድኾነ ነገር ድፈልጡኻ እንድሕር ኮይኖም። ሽዑ ደሪፈ ኣይንኽእሎን ዶ ኢልኩምና ኣብቲ ጉዳይና ኢለ ደሪፈ። ሕጂ እወ፣ ልዕሊ ኩሉ ከዓ ናይ ኣበባ ሃይለ ደርፊ ከዓ ይፈትዎ እየ፣ ዋላ ኣብ ናይት ክለብ ይደርፍ እየ። ናታ እየ ዝደርፍ፣ ደርፍ እየ ናይ ኩለን፣ ዋላ ናይ ኤልሳ ገለ፣ ግን ናይ ኣበባ ብጣዕሚ ኣብኡ ከለኹ ከዓ ከድንቓ። እዛ ኣድሃ ባዕላ ግጥሚ፣ ባዕላ ዜማ፣ ባዕላ ገለ። ብደርፋ ገይረ ዶ ከድንቓ? እዛ ክስታይ ይፈትዋ እየ፣ እዛ ምልኩዕ ትብል። ምልኩዕ መሪጽካ ኣይኮነን ንቁም ነገር፣ ስርሑ ረኣኻ ጠባዩ ይነገር። ኣቱም ሰባት ንበይነይ ይጽለል ከይህሉ። ትብል ቸም ደሓን እዩ። ትሕት ኣብሉለይ መጀር ኢልካ፣ ሙዚቃ ዓው ኣብሉለይ እንዳበልካስ ደሓን። ቁሩብ ናይ ድራማ ጥራይ ዝመስለኒ ሓደ ደርፌ፣ ደርፌ ሕጂ ምሳና ኣብ ካምፓላ ኢኺ ዘለኺ። ከመይ እሞ ህይወት ካምፓላ ከመይ ኣሎ? እዋይ፣ ህይወት ካምፓላ ጽቡቕ። ጽቡቕ ንዓድና። እዋ፣ ኣብ ዓድና ደለኻ ኮይኑ ይስምዓካ። እዋ፣ ክብድ ኢሉ እንድዩ። ክብድ እዩ። ካብ ዓድኻ ተወፂኻ ምኽባድን፣ እዚ ናይ ናፍቖት ክስታይን፣ እዚ ኩሉ ነገር ኣብ ዓድኻ ክስታይ ገለ ትስእኖ ትሑዝ ኢኻ ትወስዶ። ሕጂ ቁሩብ ተመክሮ ገይረ ጸኒሐ ኣብ ሱዳን ክስታይ ገይረ እየ። ከምዚ ትኽ ኢለን ካብ ዓደን መጺአን ንሽዑ ኣብዚ ዘማረራ ገለ ክስታይ ዶ ገለሲ ቁሩብ ኣብቲ ሱዳን ታሽሙ ተለማሚደ እየ ጸኒሐ እቲ ኩሉ ነገር ከቢድ እዩ። ግን ኣብቲ ኮሚኒቲ ናይቲ ኤርትራዊ ስለ ትኣቱ፣ እቲ ምስ በልኩ ሕጂ ኣነስ በቃ ኣብ ኤርትራ፣ ኤርትራ ብኤርትራ ካብ ባሻውል ዘሎ ኮይኑ ተሰሚዕኒ። እንዳ ስዋ ኣሎ በዚ ኢለናኒ። እንዳ ኣባሻውል ኢና። ናይ ኤርትራውያን። ሕጂ፣ እወ፣ ሕጂ ሲ ኩሉ በቃ እቲ ድኳን ናይቶም ኤርትራውያን፣ ድኳንካ፣ ስታይካ፣ ገሌኻ፣ ኩሉ እንዳ ሳርቶ፣ እንዳ መሻጢት፣ ቁናኖኻ፣ እንታይ እሞኒ። ነቶም ጸለምቲ ሳነስ ከየሕስወኪ፣ ድሕሪ ኣርባዕተ ጸለምቲ ኢና ንብሎም ንርእስና ጸለምቲ። ድሕሪ ኣርባዕተ ሓሙሽተ መዓልቲ ክርኢ ጀሚረ ዩጋንዳዊ። ኩሉ ኣጋጣሚ ካብቲ ገዛ ከዓ ክስታይ ስለ ዘይትብል፣ ተረኣኹ ኤርትራውያን፣ ተረኣኹ ክስታይ ምስ ኮነ፣ በቃ ኣብ ዓዲ ዘለኹ ኮይኑ ተሰሚዕኒ። ድሓር እቲ ምንቅስቃስ ከም ናይ ሱዳን ድሩት ኣይኮነን። ኣብ ሱዳን ዝኾነ ክስታይ ኣሎ። ኣብዚ ግን ናጽነት ከ ኣለኩም። ምስ ናጽነቱ ሓዊስካሲ ኤርትራ ዘለኹ ኮይኑ ተሰሚዕኒ። ካምፓላ ብጣዕሚ፣ ብጣዕሚ ጥዕምቲ ዓዲ እያ። እቲ ክሊማ እውን ኣመሳሰል እዩ ምስ ናይ ዓድና። ኣብ ሃሩር ኣብ ሱዳን ጸኒሐ፣ ኣብዚ ብጣዕሚ ጽቡቕ፣ ጽቡቕ። ናይ ናፍቖት እስከ እቲ ዳርጋ ምስ ኩሎም፣ ምስ ኩለን ተራኺብኪ ኢኺ ኣርቲስት ኣብ ሱዳን ዘለዉ። ሕጂ ኮይኖም እቲ ህይወት ንስኺ ተሕልፍዮ ዝነበርኪ ናይ ስራሕ ናይ ክሪኦም ከለኹ ዶ? ክትዝክርዮ ከለኽስ ከመይ? እወ፣ እወ፣ ናፍቖም። በዓል መን ትናፍቕ? ብጣዕሚ ኩሎም ናፍቖም። ኩሎም። ሕጂ እዚ ናይ ሓውና መስዋእቲ ናይ ስዒድሲ ብጣዕሚ በቃ ከምዚ ደይተተንፍሰሉ ከምኡ ክስታይ ዝገበርኩ እንኳን ኣይመሰለንን። ብጣዕሚ እዩ ከብደካ። ሕጂ ወዲ ኣኸዛ ኣብ ሱዳን ከለኹ ሰሚዐ፣ ኣንተ እሞ ወይ ከይዲ ኣብ ገለ እብለኒ ሕጂ፣ ወይ ከይዲ ኣብ ገለ ኣርቲስት ደሎ በይነይ ኣብታ ደለኻያ ኡ ኢልካስ እንታይ ኢኻ እሞ መሊስካ ነብስኻ ተሕምም። ግን እዋይ በቃ ኣኺልና ድዩ ከምዚ ሕጂ ዓማሲ ኣይቀበርኩ ከይደ ኣብቲ ገዛ ክስታይ እዚኣ እንድያ እዛ ምልቃስ እዛ ትብኽያ ዘለኹ እኮ እዛ ከምኡ በቃ ነብስኻስ ኣይነፍሰልካን ከምዚ ዘሎ ሕጂ ክርእዮ ከለኹ ዘሎ ኮይኑ ስዒድ ካብ ዓብዩ እንድዒ እንታይ ኢለ ፈለጥክዎ። ቀንዲ ኣብ ሓንቲ ኣብ ሳዋ ዝሰራሕናያ ናይ መድረኽ ድራማ 2020 ትብልሲ ምስቶም ተምሃሮ ብዙሕ ክስታይ ስለ ዝነበራ ምትእስሳር ኣብኡስ ዳርጋ ሰለስተ ቀነ ጌርና ኣቐዲምና ቅድሚ እቲ ፌስቲቫል 2011፣ 10 እንዲ 11 ኣብኡ እየ ዝፈልጦ ቀንዲ ማለት እዩ። ጥብቕ ኢለስ ምሳይ ዝሰርሖ ማለት እዩ። ንፋለጥ እንዲና ብሰላምታ ናይ መድረኽ ድራማ ኣብ በዓል ናጽነት ኣብ ገለ መለ ንፋለጥ። ቀንዲ ግን ኣብኣ እየ፣ ኣብኣ ስለ ካብ ገዛኻ ወፂኻ ክስታይ ደበልካያ ስለ ዝኾነት ኣብኣ እንዲ ድፈልጦ። በቃ ንሰብ ጠዓሞ፣ ንሰብ ጠዓሞ ኢለ ጥራይ እየ ክድምድሞ ዝኽእል። ሕጂስ እወ፣ እቶም ብሞት ክትሰምዖ ከለኻ እወ፣ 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 ጽንዓት ሃቦም ንቤተሰብ፣ ንኹሉ ኣርቲስት ብዓቢኡ ኸዓ እታ ንእስነቱ ኣምላኽ ኣብ ላዕሊ ብየማናይ ኢዱ ቀበሎ። ሕጂስ እሱ እዩ እቲ ተዘክሮ፣ ነቲ ዘሎ ትዝክረን ኩለን በዓል ጓል ገባር በዛ ዓይነይ ክወጻ ደልያ። በዓል ዑቕባ ንሕማመን ክስታይ ትሰምዖ እድውለላ ነይረ፣ ኣብ ሱዳን ኮላ እኳ ሓሚማ ኣላ፣ ናይ ኮላሊት ዑቕባ መሕጸብ እያ ደላ ኣዲኡ ንኣማን። ኣማን ሕጂ ንፌበን ተሓጺባ ደሎ። ሕጂ ኣማን እወ። ሕጂ ኣዲኡ ሓሚማ ኣላ ኩሊት፣ ከምኡ ሕማም ክትሰምዕ ከለኻ ገለመለ እቲ ሕማም፣ እቲ ክስታይ ጥራይ ትደልዮ። እቲ ኣለዋ ክትርእየን ከለኻ፣ ክስታይ ከተብለን ከለኻ፣ ገለ ጸጽቡቑ ክስታይ ጥራይ በዓል ጀሪ ኩለን፣ በዓል ግዜንሽ። ናፍቐን። ዋእ። ሕጂ ብፊልም ትምለስ እየን። መን ኢልዎ? ኣምላኽ ንመን ኢልዎ? እወ፣ እወ፣ ንመን ኢልዎ? ሰለስተ ቆልዑትካ ብሓንሳብ እዮም። ብሓንሳብ ሕጂ ናይ 10 ዓመት ፕሮጀክት ብሓንሳብ ክስታይ ኮይኖም ኣለዉ። ጎቢዞም እዮም። ሕጂ 3 ዓመቶም ትምህርቲ ክጅምሩ ይኽእሉ እዮም። መዋእለ ህጻናት ዋላ ሓንቲ ክስታይ እወ፣ ንመን ኢልዎ ኣምላኽ? ኣጎር ባህርያዊ ሊቪን ኮንዲሽነር ብኣቨካዶ፣ ሺያ ባተር ዝተሰርሐ ኮይኑ፣ ንዝነቐጸን ዝተባታተኸን ጨጉሪ ከም መግቢ ኮይኑ የገልግል። ብከሚካላት ንዝተበላሸወ ጨጉርና ናብ ንቡር ይመልስ፣ ንጨጉርና ወዝን ግርማን ክህልዎ መታን ኣጎር ሊቪን ኮንዲሽነር ይኹን ቀንዲ ምርጫና። ፍርያት ኣጎር ኩሉ ኣብ ዓዲ እንግሊዝ ዝስራሕ ኮይኑ፣ ኣብ መላእ ዓለም ንዘለኹም ኣከፋፈልቲ ብቐጥታ በዚ ተገሊጹ ዘሎ ኣድራሻና ክትረኽቡና ትኽእሉ። ኣጎር ውሑስ ናይ ጽባቐ ዕቑባ። ኣጎር ይኹን ምርጫና፣ ኣጎር ይኹን ምርጫና። ኤልሲ፣ እስከ ደሓን ግዜ እናኸደ እንዲ፣ መወዳእታሲ፣ ብዙሕ ኣርቲስት ናይ ሃገርና፣ ሕጂ ኣርቲስት እቲ ኣብ ዓይኒ ህዝቢ ስለ ዘሎ እንዲና፣ እወ። ክሓሙ ከለውስ ንሰምዖ ኢና ንሕና። ብዙሕ ሕማም ይረአ እዩ። ዋላ ክሳብ ሞት ዝበጽሕ ገለ ከምዚ ክትብልና ጸናሕና ናይ ኩሊት ገለ። ሕጂ ኣብቲ ሕክምናሲ ገለ ጉድለታት ኣሎ። እቲ ናብ ህዝቢ ይወርድ እቲ ኣርቲስት ገለ። እቲ ምኽንያት እንታይ እዩ? ዓቕሚ? ኣዎ። እዋይ፣ ዓቕሚ እያ ዝያዳ፣ ዓቕሚ የብሉን ክሕከም። ኣርቲስት ሕጂስ ኣብ ካልእ ሃገር እዋ፣ እታ ደሞዝና ንኸተሐክም ኣይኮነትን፣ ነታ መዓልታዊ ካብ ወርሒ ናብ ወርሒ እውን ክስታይ ድዩ ንብለላ ግዜ ኢና። ብሓፈሽኡ እቲ ዓድናስ ኣብ ትሕቲ ክስታይ ስለ ዝኾነ፣ ኣብ ርጉእ ኩነታትሲ ኣይኮናን ዘለና። ስለ ዘይኮነ ሕጂ ብኡ መጠን ከኣ እቲ ኣርቲስት ናይ ግድን እዩ ክጽሎ። ከም ዝኾነ መንእሰይ። ዝኾነ መንእሰይ ዶ ክሕከም ይኽእል እዩ? ደሞዝተኛ ኣይኮነን፣ ክስታይ ኣይኮነን፣ እቲ ኣርቲስት ከኣ ከምኡ። እቲ ዝሰርሖ ዋላ ኣብ ዝተኸታታሊ ኢኻ ሕጂ ቁሩብ ትኽፈል፣ እሰን ከኣ ኣብ ሰለስተ ከፊሎም ስለ ዝህቡኻ፣ መርፍእ ከማን ኣይትገዝኣላን ኢኻ። 9,000፣ 10,000 ቀንዲ ጠባይ ተባሂልካ ተኸፊልካ፣ እቲ ዝለዓለ ክፍሊት እሱ እዩ። እንዳይ ነገር፣ 10,000። እንድዒ ሕጂ ብድሕረይ ማለት እዩ። ክሳብ ጸጸር ኣነ፣ ጸጸር ሕጅስ እታ ደሓን እየ። ካብቶም ቀንዲ ጠባይ ክስታይ እየ ነይረ፣ 9,000 እየ ተኸፊለ። እታ 9,000 ግን ኣብ ሰለስተ ምስ ከፋፈልዋ፣ ስእሊ ክጅምር ፖርሽን ክቡኒ ከለውን ዕርቡን፣ ስእሊ ክጅምር ከለኹን ምስ ተወደአትን ስለ ዝሃቡኒ መርፍእ ከምዚኣ ናይ ጸጸርስ ከምዚኣ ጸጸር ኣይገበርኩላን። ሕጂ እሱ እዩ እቲ ኣሰራርሓ፣ እቲ ኣካይዳ ናትና ፊልምታት ክስታይ ስለ ዝኾነ እዩ እምበር፣ ከም ምርኣይ ደኣ እሞ ይረአ እንድዩ። ከም ናይ ተቐባልነቱ ደኣ እሞ ኣለዎ እንዶ። ከም ምሻጥ ደኣ ዋላ ብDVD ኮይኑ ድዩ፣ ብገለ ኮይኑ ድዩ? በዓል ታደ ዝተኸፈልናዮ እንድሕር ነጊረኩምሲ፣ እስታይ ክደሓን ንኣሽቱ እንዲኹም ንስኻትኩም ኣብ መጀመርታኹም ክሳብ ሕጂ ከምኡ እዩ። እሱኢታት ሰሪሕካ ሕጂ ቁሩብ ክስታይ እንተዝህልወካ፣ ኣብቲ ክፍሊት፣ ኣብቲ ክስታይ፣ ኣብቲ ገለ ዘዘለወካ፣ ክትሕከም ዘይትኽእለሉ ምኽንያት ኣይምሃለዎን። ንምሕካም ኣይኮነን፣ ንኻልእ ምዃንካ ግን የለን። የለን፣ ኣይጸንሐን እቲ ታሪኽ፣ እቲ ኣካይዳ፣ እቲ ክፍሊትሲ ኩሉ ሰብ ብነጻ እዩ ኣብ ዓድና። ዋላ መንእሰያት ደሞዞም ውሱን፣ እወ፣ እቲ ደሞዝና፣ እቲ ክስታይናሲ እንታይ ሽሙ ዘብል ኣይኮነን። ክሕክመና ድኽእል ኣይኮነን። ዋላ በቲ ድጸብጸብኩሞ ፊልም ድሰራሕኮስ እንታይ ኮንኪ ኢኺ ክትሕከሚ ደይከኣልኪ ዋላ ፐርሰናል እንተ ኢልኩምኒ ዋላ ናይ ካልእ እውን ከማይ ኩሎም በዓል ቡሽ ኣነ ሕራይ ዋላ ካብኡ ትሕት ዝበልኩ ይኹን ቡሽ ሲ ቲፋኖስ ሲ በቲ ድሰርሖስ ገለ ናቱ ክስታይ ክህልዎ ኢኻ ከማን ትጽበ እንኳ ኢዶ ሓኩምና። ግን እቲ ናትና ክፍሊት ህዝብና እዩ። ኣብ ድኸድናዮ ኸድና ሓሚምና መሐከሚ ንስእን፣ ቆሪርና ድኸድነና ይንስእን፣ ተጨኒቕና ደደዓዕሰና ይንስእን። ገለ እሱ ክፍሊት እዚ ኸዓ እቲ ናይ ህዝቢ ኤርትራ ብህዝቢ ህዝብና እዋ ኣብ ዝኸድካዮ ኣብ ዝኸድካዮ ህዝብና ደኣ ምስጋና ስንድዐ ከምዚ ተዛሪበ ክስታይ ከይገብሮ ናይ ህዝቢ ኤርትራ ምስጋና ክስታይ ክገብሮ ይክእልኒ ክገልጾ ይክእልኒ። ኣነስ ዓቕሚ የብለይ። ብክስታይ ጥራይ ይርከቦ እቲ ኩሉ ገባሪ ጽቡቕ። መደብና ሕጂ ኣብ ምዝዛም ገጽና እንዲና። ኣብ መወዳእታ ከተመስግንዮም ትደሊ ሰባት እንተለዉ ኣብ ግዜ ሕማምኪ ይኹን ወላ ኣብ ዝኾነ ናብዚ ምስ መጸኺ ኣብ ጎንኺ ኣጆኺ ዝበሉኺ ኣለናልኪ ዝበሉኺ ሰባት ከተመስግንዮም እንድሕር ደኣ ኣለዉ ወላ ኣብ ዝኾነ ዕድል ክበኪ። ጽቡቕ። ኣነ ብሓፈሻ ንኹሉ ህዝቢ ኤርትራ ከመስግኖ ይደሊ። ኣብ ውሽጢ ዓዲ ዘሎን ኣብ ወጻእን ንኹሉ ህዝቢ ኤርትራ። ምኽንያቱ እታ ሓሚመ ኦፕሬሽን ከምዚ ከም ዘለዋ ምስ ተባህለ እንድዒ ማዕረ ክንድኡ ኸማን ኣይመስለካን እዩ ንስኻ ንነብስኻ። ኩሉ ደው ኢሉ ዋላ እቲ ሻቕሎቱ ዋላ እቲ ክስታዩ ዋላ እቲ ገለ ዋላ ቅድሚያ ይድሓማ ኩለን ነብሳ ምሓራ በዓል ወይ ናረግ ዳርጋ ጥቓ ኣነስ ትሽዑ ስዑ ሓዘን ኢና ኔርና ናይ ወይ ናረግ እቲ ኣነ ዝሓመምኩሉ ሰብ ከማን ብኡ ሕጂ ኸኣ እስኺ ሕጂ ኸኣ እስኺ ገለ መለ ኢሉሲ ክስታይ እዩ ኮይኑ። ሕጂ እቲ ህዝቢሲ እንድዒ ህዝቢ ኤርትራስ እንድዒ ኩሉ ህዝቢ ከምኡ ድዩ ወደይ? ኣነስ ብጣዕሚ እየ በቃ ድኾነ መንእሰይ ርኡይ ኣቢልካዮ ኣቲ ከምዚ ሓሚሙ ደይፈልጥ የለ ዘይ ኩሉ እዩ ድፈልጥ ኩሉ እዩ ብዛዕባኻ ድሓምም ደዊሎም ካብ እስራኤል ካብ ገለ። ሕጅስ ንኩሉ ህዝቢ ኤርትራ ስፔሻሊ ከዓ እዚ ከምዚ ዝቐርበካ ሰብ ኣሎ እንዶ ከም ቤተሰብ ድዩ ከም ናትካ ኣቐዲሙ ፐርሰናል ዝፈልጠካ ዝነበረ ድዩ ገለ ድዩ ከዓ ኣለዉ ቀጻሊ ካብ ኤርትራ ትሒዞም እቲ ኩነታትካ ኣብቲ ኣርት እውን ከተባብዑኻ። ሽሻይ ዝበሃል ኣሎ ሕጂ ሓዉ መሓዛ እዩ ኣብ እስራኤል። እቲ ደርፍታት እንታይ ኮንኩ ቋሪፅክዮ ትደርፊ ኢኺ ምሽ ኣብ ክስታይ ዶ ከምዚ ገለ ኢሉ ዝኾነ ሽግር ከም ሓምሓ ኣብቲ መሓዝኡ ልበይ ትትንክፈኒ ማለት እዩ። ክስታይ ገይርኒ ይድውለለይ ማለት እዩ። እዋ ኣብቲ ዘራግሓ ስለ ፀገም ነይርዋ ገለ ኢለኩም ምሽ ክስታይ ሕጂ እሞ ደይቲ ስእሊ ስእሊ ክሊፕ ጌርካ ከምኡ እኮ ብዩቲዩብ ገለ መለ ገለ ገለ ብለኒ። እዋ እሞ ኣነ ከዓ እዋ እሱ ባጀት ብዙሕ ክስታይ እዩ ዘድልዮ ገለ መለ ገለ ሽዑ እዋ ክንደይ እስኪ ንሓንቲ ደርፊ ክሊፕ ክስታይ እኮ ይመሰለንን። እዋ ሓደ 10,000 እሱ ከማን ስኢለዮ ናይ ስቱድዮ ናይ ገለ ማስተር ሒዘዮ ስለ ዘለኹ ነታ ስእሊ ነታ ገለስ ሓደ 10,000 ገለ መለ ገሊኦም ሓግዙኒ ኢልካ ተወርኮስ ቅልጥ ኣቢልካ እዩ 10,000 ነዲኡ ድሕሪ ወርሒ ድዩ ክንደይ የገብር ግዜ ከይወሰደ ሰኣሊ ኢሉ ሓንቲ ካብተን ደርፍታትኪ ኢሉ ቅልጥ ኣቢሉ ነዲኡ ኣደ መሓዛ እያ እታ ኣዲኡ እንተመስቀል በዚ ኣጋጣሚ ከመስግና ደሊ። ኩሉ ኩነታተይ ከም ኣደይ ከም ዓባይ ሓፍተይ እውን ኮይና ኩሉ ነገር ተሓባበረኒ ነይራ ማለት እዩ። ኤርትራ ከለኹ ከምዚ ኣይፅምወንን ኣይት ኣደ ይብለይን ወይ ፋሚሊ ክስታይ ኣይኮንኩን ገለ ኢላሲ ታሽማ ኣየብሉንን እዮም ነይሮም። 10,000 ቅልጥ ኣቢሉስ ንሄለ በለ ሽሻይ ሰዲድልኪ ኢላ ገለ እታ ደርፊ ስኢላ ሃገር ትብል ሽዑ ሰዲደ ኣለኹ ከማን ክስታይ ገይረ ንቲቪ ኤሪ ሂበዮም የምፅዋ ነይሮም ናይ ሃገር እያ። እንዳሽም ክስታይ ዘበለኒ ደበሳይ ወልዱ እንዳሽምን ግጥሚ ዝገበሩላ ዜማ ገለ ብዝኾነ ሕጂ ከምኣኣቶም በዓል ካልኦት እውን በዓል ዳሽም ከዓ ብዓብኡ እቲ ኣብ ክስታይ ምርኢት ዝገበርዎ መሎም በዓል ተፈኖ ኣብ ዲሲ ምርኢት ገይሮምለይ ነይሮም። መጀመርታ እቲ ኦፕሬሽን ክገብር ክስታይ ብናቶም ገንዘብ ይውህሉን እምበር እቲ በብሓደ በብክስታይ ገለ ዝሰደልካ ናብራኻ ክስታይካ ክሳብ ዛ ሕጂ ብጣዕሚ እዮም ንኤርትራውያን ኣመስጊነ ኣይውድኦን እየ። ንበሩልና ክበሩልና ጥራይ እየ ዝብል። ከምዚ ሲ ንመዋእሊ ቀፅለልና እቲ ፍቕርና እቶም ኣርቲስት ከዓ በዚ ኢና በዚ እየ ሕጂ ኣነ እውን ክሰርሕ ዝተባባዕ ሲ ጠፊኦ እዮ ነቲ ሰብ እንታይ ከገይረሉ እየ ክንዲ ዝክስታይ እንታይ ገለ ኢልካስ ነብስኻ ኢኻ ትፍትሽ። እሱ ስለ ዝኾነ ህዝብኻ ሒዝካ ከምዚ ዘይብለይ ስኢነ ክስታይ ኮይነ ገለ ኢለስ ተጨኒቐ ኣይፈልጥን እየ ክሳብዛ ሰዓት እዚኣ። ሕጂስ ኣመስግኑለይ። ናይ ሎሚ መደብና ዝተዓጸና። ምቁር ዕላል ኮይኑ ዛዝም ኢና። ምስ ዘለና ሕፅረት ግዜ እምበር ኤልሲ ብዙሕ ብዛዕባ ስራሕክ ብዙሕ መዕለልና። እወ፣ ደሓነይ። ምስ ዘለና ደሓነይ፣ ኣኽለኩም፣ ኣኽለኩም። ንስኻትኩም ከዓ ምቁራት እንዲኹም ኣይትምነውን ኢኹም። ኩልኹም ገሪምኩምን ኢኹም ዘለኹም። ከምዚ ኣብ ዓብዪ ናይ ቲቪ ቻነል፣ ኣብ ቲቪ ኤሬ፣ ኣብ ገለ ከይደ ክስታይ ኮይነ ዘለኹ፣ ኩሉ ኣሰራርሓኹም፣ እቲ ዲሲፕሊንኩም፣ እቲ ኣብ ስራሕኩም ዘለኩም ተወፋይነት፣ ብግዜ ብገለ ኩሉ ከም ሲምፕል ከማን ዕላላ ክስታይ ጌርኩም ገለ ነቲ ስራሕ እምበር ኣነ ሕጂስ ክፈርሕ መዓት እየ። ኢንተርቪው ዘረባ ከምኡ ኢለኪ። ዋ፣ ኣንቲ እንታይ እዛ ኢንተርቪው እዛ ገለሲ ዋላ ብገለ ካልእ ክስታይ ትኸውን ድያ ድራማ፣ ኣብ ድራማ ቀይርካ ካት እናበልካ። ሕጂ ብጣዕሚ ንዓኹም ብጣዕሚ እየ ዘመስግነኩም። ሰስኑልና፣ ዓንብቡልና፣ ምእንቲ ንሕና ከዓ ምሳኹም ክሳይ ኮይንና ክንሰርሕ፣ ንስኻትኩም ሃለውልና ንኣሽቱ መንእሰያት ኣብ ኩሉ። ኣራይ፣ የቐንየለይ፣ ብጣዕሚ እየ ዘመስግን። መደብና ኣብ ምዝዛም ንዛዝም። ክቡራት ተኸታተልቲ፣ መቸም ምቁር ዕላል ናይ ኤልሳ ኣስተማቒርኩሞ ክትኮኑ ተስፋ እገብር። ኣብ ዝቕጽል እውን ከምዛ ንዓና ዝሓፀረትና ሓፂራቶም ከም ዘላታ ግዜ ዳኒ ርድእዎ። ምቅርቲ ዕላል ነይራ። ኣብ ዝቕጽል መደብ ብፍሉይ ኣጋጣሚ ክንመፀኩም ኢና። ሰላም ቅነ።